على ኣሸንዳ ንምኽባር ግዜን ኩነታትን ከምዘይፅግሞ ደቂ ኣሸንዳ ብዝተፈላለዩ ኩርንዓት ዓለም ኮይነን ባዕለና ርእና ናይ ዝኸበርኩም ተመልከትና እቲ ምንታይ ሲ ደቂ ኣንስትዮ ተጋደልቲ ትግራይ እውን መፀላኢ ክሕዝክሕዝ ግብግብ ገጢመን ኣብ ዝተፈላለዩ ግንባራት በዓል ኣሸንዳ ክኽብራ እውን ርኢና ኢና ነዚ እውን ሳዕሪ መለየ መለይ ክጋደል እየን ብለ ናብላ ተጋደልቲ ደቂ ኣንስትዮ ዋዕረታት ትግራይ እውን ኣብ ዝተፈላለዩ ግንባራት በዓል ኣሸንዳ እንዳኽበራ እየን ነረን ዝኸበርኩም ተመልከትና ነስዕብ እውን ኣብ ደገ ዘለዋ ተጋሩ ደቂ ኣንስትዮ ዓወት ዲፕሎማሲ ንምንፋስ እቲ ኣብ ልዕሊ ህዝበን ዝበፅሕ ዘሎ ወፅዓን በደልን ንምግባሕ እውን በዓል ኣሸንዳ እንዳኽበራ ባህለን ባህላዊ ትሕዝትኡ ብዝዓቀበ መልክዑ በዓል ኣሸንዳ እንዳኽበራ እየን ዝርከባ ዝኸበርኩም ተመልከትና ናይ ዝሓደ ኣካል እውን ኣብ ከተማ ኢስታንቡል በዓል ኣሸንዳ እንዳተኸበረ እዩ ዘሎ ስለዚ በዓል ኣሸንዳ ኣብ ኢስታንቡል እንታይ ይመስል ዝብል ናብም ክነብር ኢና ብሩክ መጭታል ይኹ
ደቂ ኣሸንዳ ትግራይ ሚድያ ሃውስ ርሕስ በዓል ኣሸንዳ ፓነል ክንሰናይ ትምኒቱ ክገልፀልኩም ይፈቱ ዝኸበርኩም ተኸታተልትና በዓል ኣሸንዳ ካብ ኢስታንቡል ሕዞን ምድላዋትና እንዳቐፀለ እዩ ዝርከብ። ሓንቲ ጋሻላትኒ ብፍላይ በዓል ሃይማኖት ኣብ ኣሸንዳ እንትኽበር ባህላውን ሃይማኖታውን ትሕዝትኡ ዓቂቡ ንዘመናት እንዳተኸበረ ይመፁ ብተኸተልቲ እምነት እስልምና እውን በዓል ኣሸንዳ ይኽበር እዩ። ሕዚ ኣብ ጎነይ ሓንቲ ጋሻላት እናዋ ከብለኩም የብሩኽ ምክእታል ሕራይ ሞይቐኒልና ስምኪ ዝከላለኒ ኢልሃም በዓል ኢልሃም ከምዚ ነገር ክንተ ኮይኑ ካብ ዞባ ምዕራብ ትግራይ ክመፅ ኸ ከመይ ክበር ኣሸንዳ ኣብኡ ከመይ ቅድሚ ሕዚ ኸ ከመይ ንክበር ክመፅ ኸ እዚ ባህሊ ትግራይ ድዩ ግድን ምዕራብ ከዓ ብዝበለፀ ኣብ ማእኸል ትግራይ ውላ ተኸበረ ብቕርብ ኣብ ምዕራብ ብፍላይ ከዓ ኣብ ሕማራ ክግበር እዩ። ኣብዚ ሕዚ ሰዓት ኣብ ኢድ ፀላኢ ስለ ዘላ ከምዚ ኩሉ ሰብ ዝፈልጦ እና እንሻላ ከዓ ንዓመታ ብዝበለፀ ካብ ኢድ ፀላኢ ወፅያ ኣብ ዓድና ብሰላምን ብፍቅር ንክብረሉ ግበረሉ። በዓል ኣሸንዳ ብፍላይ ባህላዊ ሃይማኖታዊ በዓልና እዩ። ኣብ ትግራይ ብተኸተልቲ እምነት ስልምና እውን በዓል ኣሸንዳ እናተኸበረ መፅኡ ሕዚ እውን ይቅፅል እዩ ዘሎሞ ከመይ ነርና ይኽእል ቆልዕነትካ ተኽብር ነርክዳ ኣሸንዳ እወ ከምቲ ዝበልኩ ብዝበለፀ ኣብ ማእኸል ውላት ኮነ ኣብ ምዕራብ ክንትተኣክል ውላት ዝተኸበረ ትግራይ ባህሊ ትግራይ ስካብ ዝኾነ ግድን እዩ ብቁርብ ብቲ ዘሎ ንኽብር ነርና ኢና እና ደስ ዝበል እዩ ደስ እዩ ዝብል እዚ ከዓ ሃይማኖት ዝፈል እውን ኣይኮነን ኩሉ እስላማይ ክስታናይ ላይክ ከም ትርእና ዘለኸ ብባህሊ ደሚቅና ኣማ ንክብር እንታይ ዓይነት ኣፈላላይ ከኒኦ ብፍላይ ካብ ዞባ ምዕራብ መፅኸ ኣብ ኢስታንቡል ተኽብር እየ ተለካ እወ ከመይ ድዩ ብዝበለፀ ኣብ ዓድኻ ክትኽብር ደስ ዝብለካ ምስ ወለድኻ ምስ ባህልኻ ንድምኻ ኣብ በዓል ኣብቲ በዓል ዋና ክኾን ከሎ እዩ ግን ኣብ ዝኾይኑ ወላ ምስ ደቂ ዓድኻ ገለ ትሓንደስ ባህሊ እዩ። በዓል ኣሸንዳ ብጣዕሚ ፅቡቕ እዩ ግና ኣብለይ ዓድኻ ብጣዕሚ ትብር በለይ ቤተሰብኻ በለይ ዓድኻ እሞ ሕማቕ ኩነታት ኮይንካ ብጣዕሚ ለፅለቕ ኣሸንዳ ኣብ ስደት ኮይናለ ከምዚ እንተኸኣለና ደሚቕና ንሕልፎ ኣለና ዝዋና ዕላማ ባህልና ምርሳዕ እዩ እና ባህልና ናስተዋቕና ለውዒልና እናፋለጥና ቅድሚ ሕዚ ሰላም ኮይኑ ኣብ ዓድና ምስ ቤተሰብና ምስ መሓዙትና ኮይና ኢና ንሕልፎ ነርና ሕዚ እንደገና መንጣ ሓዱሽ ዓዲ ካብኡ እንደገና ማለት ቤተሰብና ምንም ድምፂ ኣብሊ ንሰምዐሉ ንመሓዛትና ማለት ካብ ገዛ ወፂኦም ኣብ በረኻ ለለውሉ ኩነታት እናለ ብዙ ኩነታት እዚ እንደይ ሕማቅ ንሰምዐሉ ሰዓት ምንም ክወዳደር ኣይኽእል ግን ብልተኸኣለና ጌርና ውዒልና ኒአና። ኣሸንዳ ኣብ ዓድና ኣብ ስደት ብጣዕሚ ፍልልያ ኣለዎ ምክንያቱ ኣብ ዓድኻ ምስ መሓዙትካ ምስ ቤተሰብካ በቂ እቲ ባህልካ ኩሉ ነገር ኣብ ዓድኻ ክኸውን ከሎ ብጣዕሚ ዝበለፀ እዩ ግን ባህልና ንምፍላጥ ባህልና ንኸይርሳዕ ባህልና በቃ ክነፍልጦ ስለ ዘለና ሕጂ እውን ኣብ ስደት ኢና ኢድና ባህልና ካብ ምፍላጥ ንድሕሪታ ይበልና ኣብ ስደት ኮይና ኣብ ናፍቆት ኮይና ኣብ ቤተሰብና ኣብ ዘይንረኽበሉ ድምፂ ኣብ ዘይንረኽበሉ ሰዓት ኮይና ወይ ከ ምክንያቱ ፀላእትና ነዚ ብኩሉ ነገር ሞራልና ንክንንካ ሞራልና ተነኽኡ ኩሉ ነገር ንክንገድፎ ዝሓሰብዎ ዕላማ ንሕና ግን ወይ ከ ኣይንብርከኽን ኢልና ሕጂ እውን ባህልና እናፋለጥና ንርከብ ኣብ ስደት ኮይና ኢና ኢልና ኢድና ኣይሃብናን ከምዚ ኢልና ድምቕምቕምቕ ኢልና ደቂ ኣሸንዳ መሲልና ውዒልና ኣለና። በዓል ኣሸንዳ በቃ ወርሒ ክቐርዮ ክዳን ትመርፅ ብዙሓት ነገራት መጋየፅታት ትገዝእ ቤተሰብካ በቃ እንታይ ዓይነት ቁኖ ክቁነን እንታይ ዓይነት ክዳን ክክደን ብዙሓት ዝግጅት ምስ ዕርክትካ ትለማመድ ክወርሒትካ ብጣዕሚ ብዙሕ ተዘክረሎ ምስ መሓዝተ እዩ። ከም ተቃላሲት ሶሻል ሚድያ ና እስካ ሕዚ ታይተን ስራሕትታት ሰሪሕኩም ኣብ ምልላይ ኣሸንዳ ታይታይ ትለጥፍ ኣለኹም? ያው ብመጀመርያ ባህል በማስተዋወቅ ነው። ያው ትልቁ ችግር ከባህል ስለሆነ ባህላችንን በማስተዋወቅ ሙሉ ኣልባሳት በማስመጣት
ነው ያስተዋወቀን ያሳየን የነበረውና በአደባባይ ታክሲም ስኩዌር በሚባል ቦታ ወጣን ለህዝቡ ያሳየን ነበርና ከየት ነው የመጣችሁት ሲባል የመጣንበትንና አንድ አንድ ፍላየሮች ምናምን አዘጋጅተን ነበር ስለ አክሱም ስለ አለጃሽ እንደዛ ማለት ማርያም ሲሆን እና እነሱ እንዲያውቁት ሞር አቴንሽን እንዲሰጡ ፕሊስ አቴንሽን ፎር ትግራይ ያለ ነበር ያለውና ሞር ስለ ትግራይ ነው እውቅና እንዲሰጡ እየተናገርናቸው ነበር ነውና አንዱ ባሻን ላይ ሰራ ነው ነገር በአደባባይ ላይ ወጣን ትግራይን እንዲያውቁ ይሄ ባህል የማን ነው ብለው እንዲጠይቁ ከየት ነው የመጣው እሱን ለማድረግ ሞከረና ሱም ጥሩ ጊዜ አሳልፈናል ያው በውጭ ያሉ ሰዎች ታጋሩ ማለት ነው ትግርኛም የሚያውቁ የማያውቁም ቢሆኑ በዚህ ባሸንዳ ምክንያት ባህላችንን በማስተዋወቅ በማሳየት ልክ ከቲዲኤፍ በራሳቸው እየተዋጉም ቢሆን ባህላችንን እናረሱትም እዛ ያከብሩ ነበርና ልክ እንደዛ ሁሉም በየትኛው መንገድ ትግራይን የምንገልጥበት አጋጣሚ ሲገኝ በዛው ራሳችንን ማስተዋወቅና መግለጥ አለብን ብዬ አስባለሁ። አንተ ሰንዳይናን ከሆነ ትፍለ ተደቀሰ እንደምናብ ገዛ ሁለቴን ብዙ ነገር ያኔላሙ ብዙ ትግራይ ሚዲያስ አንሰነኩም ከሜሎ እናት ባለ ሰንዳ በጣም ደስ ይላል አሸንዳ ሀይለ ያው ጀምርና የለና ኖርማል ግን እዚና የመጀመሪያ ጊዜ ናይ አሸንዳ ከና ክብር ከለና አብ ቱርኪ ስፔሻሊ አብ ኢስታንቡል ውስጥ ናይ የመጀመሪያ ጊዜ ናይ እንግዲህ ለም አንቲ አቧዜ ማይ እናደለና ጽባህ ትደበለት በዓል ድማ ጽባህ ይላ ከና ክብሮ ጅማሬው ግን ደስ ይላል ከሜ ተዳሊ ከና ከስቡ ያን ከታች እንግዲህ ተዳሊናለና ብዙ ማይኮን እንግዲህ ተዳሊናለና ብዙ አመት ጻሪ ከና ዛዓዲ አወኒ አብ ዛዓዲና ወህ ጊዜ ተቀምጠ ምናልባት ወን አብ ዛዓዲ ምስምዝናኪ ካብ ካፍታ ሸንዳ ካብ ኣሸንዳ ከበረሉ ቦታ ነው ዓመታት ነው ይሄ ቦታ ብሕቅም ትብለኩ ታይነት ምዕት ፈጥረት ከበርተለ ድሕር ብዙሕ ግዜ ናይ ኣብ ዓይነት ኩነታት ህዝብና ኣፍሉ ዓይነት ኩነታት ህዝብና ያው በቲ ባህሉ ክትሪኦ ከለኺ ያው ደሓጉስ ነገር የለን ግን እቲ ባህልና ስለ ዝኾነ ግዴታ ክነኽብሮ ክነኽብሮ ኣለና ትሽግር ከም ደሎ ያ ኩላና ደሎ ንዓድና ጸገም ይኹን ሓዘን እንታለውና ባህልና ክነኽብር ስለደለና ድምፂ ክነስማዕ ኣለና ስፔሻሊ ኣብ ደገ ደለና ተጋሩ ኩላና ንህዝብና ድምፂ ክንኮኑ ክንክእል ኣለና ما عرفت صبي انا وقعت
ንጎብሮ ሸበደር እንኳን አይመጽን እንዴ አይመጽን ብርግጽ ግን በቃ በስተካልና መጣን እቲ አብ ትግራይ ንጎብሮ ዝናወርና ንኸኖም ጾይልና ጽዕባይና ዳርከሰሙን ወዲልና ሸበደር ዝምልከት ቀይሒ ብጫይ ጌርና ይወለለና ያው አሸንዳ ባህለ አሸንዳ ና ትግራይ ቡንኳን እዩ ባህልና ንምስትዋቅና እዚ ደና ባንዴራና ምልክት እዩ እና ለሆም ይቀይሒ ብጫይ ኮይኑ أي بلعن بربرة دفيفة عشان دواي ندع حبيبي عشوه روحي تعالي يا مام ኣሸንዳ ናይ ንኳዕ ፅሕክ መላእክታል ሕራ ይቕነለይ ኣመላእ ዓለም ትርከቡ ደቂ ኣሸንዳ ኳዕን ኣሸንዳ በዕላ ኣብፅሐኩም ብፍላይ ከዓ ኣብ ትግራይ ዝኽሉ ነገር ተፃዊረን ዝኽብርኦ ዘለዋ ባህለን ኩሉ ነገር ከይሓደጋ ብፅንዓት ብተስፋ እየን ዘኽብርኦ ዘለና ንዕአን ከዓ ኳዕ ኣብፅሕክን በዓል ኣሸንዳ ይብል ይቕነለይ ዓጆኹን በርትዓ ኣብ ድኾነ ይኹን ምሳኹም ኢና ምስ ህዝቢ ትግራይና ምስ ህዝብና ኢና ዘለና ኣብ ዘድሊ ነገር ምሳቱም ዝግበርን ዝሕገዝን ኣብ ጎኒ ህዝብና ኢና ኣብ ገሚ ሰራዊትና ኢና ዘለና ብጣዕሚ ለለናዮ ኩነታት ብጣዕሚ ይሕዝን ኣብዚ ብጣዕሚ ህፃውንቲ ቆልዑት ኣብ ዝዘላሉ ዕድመ ኣብ ዝመሃራሉ ዕድመ ለይሓሶ ዝነገር ዝመፅኡ ኣብ ግንባር ኮይነ እንትሕልፋት ኣለዋ ኣሕና ለለ ኣብዚ ብሰን ኮይነ ተተኽብሮ ኣብ ዓደይ ደስ ይብለን ኣብ ግንባር ዘሎ ንመላእ ናብ ትግራይ ዘሎ ህዝቢ እንኳዕ ኣብፅሐኩም ይብል ካብኡ ቀፂሉ ንቤተሰበይ እንኳዕ ኣብፅሐኩም ኩልኹም ቤተሰበይ መሓዙተይ ኩልኹም ሰባት እንኳዕ ኣብፅሐኩም ይብል ደቂ ኣሸንዳ ቆልዑ ኣሸንዳለ እንኳዕ ኣብፅሐኩም እንኳዕ ኣብፅሐና ይብል ንመላእ ትግራይ እንኳዕ ኣብፅሐኩም ኣብፅሐና እንኳዕ ለለ ኣበረኻ ለለኹን ዋዕሮታት ኣሕዋትና ጀጋኑ ለኣና ክትብላ ይኹን ብዙሕ መስዋእት ትኸፍል ኣለኹን እሞ ኳዕ ኣብፅሐክን ላዓመታ ሰላም ፍቕሪ ተሓዋዊስና ንሕልፈሉ በዓል ይኹን ኳዕ ኣብፅሐክን ኣብፅሐና ንመላእ ህዝቢ ትግራይ እንኳዕ ኣብፅሐኩም ክብል ይፈቱ በተለይ ንደቂ ኣንስትዮ ደቂ ኣሸንዳ ኳዕ ኣብፅሐክን ኳዕ ኣብፅሐና በተለይ በተለይ ከዓ ኣብ በረኻ ዘለኽን ደቂ ኣንስትዮ ኣሕዋተይ መሓዙተይ ንኩልኽን ደቂ ትግራይ ምእንተናይትኩን ኣብ በረኻ ወፂኹን ኣብ በረኻ ኮይንክን ኩሉ ነገር ኣብ በረኻ ኮይንክን በቃ ማለት መግለፂ የብሉን ብምንታይ እየ ሰላምታይ ክገልፀልክን እናኢሉኖ ግን በቃ እንኳዕ ኣብፅሐክን ክብል ይፈቱ ጀጋኑ ኢኹን ብጣዕሚ ጀጋኑ ኢኹን ብኣኻትክን ሕብንቲ እየ ሕቡናት ኢና ኣሸንዳ በጣም ቆንጆ ነው ያምራል እኔ ስለ ኣሸንዳ ባወቅኩ ቁጥር በጣም ነው ደስ ያለኝ ይህንን የመሰለ ባህል ለካ ኣለን አንዳንዴ ብዙ አይነት ብዥታ ስላለ ትኩር ብለሽ የራስሽ የሆነውን ነገር አታይም እና ቤቱ ቁጭ አለ ሰው ሊኖር ይችላል ባህል ነው ብሎ ዝም ብሎ የተቀመጠ ግን ባህል ለማግኘት ደግሞ ሌላ እንትን የሚዋጥጥ አለ የሰው ባህል ለመውሰድ የሰው ታሪክ ለመውሰድ በዛ ራሱ ለማስተዋወቅ የሚፈልግ ብዙ አለ እና እኛ ደግሞ የታሪክ ሀብታሞች ነን የባህል ሀብታሞች ነን በብዙ ነገር የራሳችን የሆነ የቀደመች ጥንታዊ ሀገር ናት ትግራይ እና
መዋጥ የለባትም በቃ አሁን ጣላቶቻችን በሙሉ ልባቸው እኛን በታሪክም በባህልም በቋንቋም ነው ሊውጡ ለሚፈልጉት ኦፍ ኮርስ ተውጣናል እንጂ በቋንቋችን እንኳን መናገር እንዳንችል እኔ አንድ ምስክር ነኝ እና ያ በፍቅርም ይሁን በምንም ብቻ መግለጥ አለብን በህርንበት ራሳችንን መርሳት የለብንም መግለጥ አለብን በያስባለው እንኳን አደረሳችሁ እንኳን አብጸና እንኳን አብጸኩ ክብሩን ከደ እንደየ